سلام تخاتلتي channelنا كلينيك عقبت كم يلخم لما عنتون كم تلمود نعخم يمهريو إلى حسبكم مدب يزلكم مسئل لخم أبني لما عنتم مدبي أبني ركب كدم مسؤولها جزات سرحوه حمش دقيقات كنرينا نركب كدم مسؤولها مالت كدم نبتركب متاوكم زجبر مسعام متحسسايو أما أبز جزات سرحوه حمش دقيقات إن من يوم بمنتايك تغير وملوكم زبلو نجارات كنرينا بزوح دق تبعتيو حمش تلمودات نكدم مسؤولها دقيقات تفتصمهم إذا دما دليتها سمعتها قتلو زخلو جيجاتات يوم حتى تبعتيو بحقي ኣብ ቅድመ ጾታ ንፉዓት ከም ዝኾንኩም ተሓስቡ ኢኹም ንሎሚ እተን 5 ጊጋታትኩም ክንሪሞ ኣብ ክንዱኸ ክትገብርዎ ዘለኩም ከ እንታይ እዩ ክንሪና ክሳብ መወዳእታ ተኸታተልዎ ምክንያቱ ሎሚ ምሸት ክትጥቀምሉ ትኽእሉ ናይ 15 20 ደቂቕ ናይ ቅድመ ጾታ ስቴፕ ወይ ድማ መስራዓት ክህበኩም ስለ ዝኾንኩ እስካብ ናይ መደበይ ፍጻመ ምሳይ ጽንሑ ንቻነልና ሓድሽ እንተኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ፍቅሪ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራ ሁኑ ንመደብና ላይክ በመግባር ጀምርዎ ሰናይ ምክትታል መጽናዕትታት ከም ዘመልክትዎ ካብ 70 እስካብ 80 ሚታው ደቂ ኣንስትዮ ኣብ ደጋዊ ክፋል ብልዕተን ኣብ ጉድበአን ክተናኸፋ ይደልያየን ቅድመ ጾታ ድማ ስምዒታተን መላዓል ይኮነን እቲ ቀንዲ ፍጻመ እዩ ነዚ ለናብቶም ኣብ ግዜ ቅድመ ጾታ ተሰርሕዎም 5 ጊጋታት ክናቱ ተቀዳማይ ጊጋ እንታይ እዩ ተኺልካ ተጓይኻ ናብ ብልዕታ ምኻድዩ ክዳውንቲ ኣብ ዝወጸሉ ቅጽበት ብዙሓት ደቂ ተባዕትዮ ተጓይኹም ናብ መንጎ እግረን ተኸውዲኹም እዚ ድሌታ ዝቐትል ጊጋ እዩ ስለምንታይ እንተልኩም ኣካላታ በኣእምሮን በኣካልን ንኽውዒ ግዜ የድልዩ ስለዚ ኣብ ክንዲዚ በዞም ክፋላት ሰውነታ ጀምር ብኽሳዳ ብእዝና ዓጽሚ መንኮርኮር ውሽጣዊ ምዕጉርቲ ኣጥባታ ድሕሪኡ እቲ ደጋዊ ክፋል ብልዕታ ንጉድበኣ ብምሕሳይ ብምትንኻፍ ጀምረላ ቅድሚ ኣብ መንጎ እግራ ምትንኻፍካ እንተወሓደ ካብ 8 እስካብ 10 ደቂቕ ኣብ ሙሉእ ኣካላት ኣሕልፍ ኣብዚ ግዜ ኣዝያ ዝያዳ ምላሽ ክትህበከያ ስለዚ ተጓይኸና ብልዕተይ ትኺድ ስምዒታት ክጥፍእ ዝኽእል እቲ ቀዳማይ ጌጋ ብምዃኑ ጌጋ ቁጽሪ 2 ኣብ ግዜ ቅድመ ጾታ ተሰርሕዎ ካልኣይ ጊጋ ኣብ ነፍሲ ወከፍ ግዜ ሓደ ዓይነት ምንቅስቃስ ምጥቃምኩም እዩ ክትግምትዎ ዝከኣል ቅድመ ጾታ ኣሰልቻዊ ቅድመ ጾታ ክኸውን እዩ ሓንጎላ ነዚ ነገር ስለ ዝለምዶ ዶፓሚን ይንኪ በዚ ድማ ንርክብኩም ዘለዋ ድሌት ይቕንስ ናይ ርክብ ዕግበታ ይቕንስ በዚ ድማ ምሳኻ ድሕሪ ግዜ ርክብ ምፍጻም ከጽላእ ይገብር ስለዚ ክትገብሮ ዘለካ ኣብ ነፍሲ ወከፍ ምንቅስቃስካ ምልዋጥ ምግባር እዩ ኣብ ሓደ መዓልቲ ቀሲልካ ተናኽፋ ኣብ ካሊእ መዓልቲ ድማ ቁሩብ ሓይሊ ዘለዎ ቅድመ ጾታ ግበር ንእዳውካ ብዝተፈላለየ መንገዲ ተጠቀመሎም ስለዚ ነዚ ካልኣይ ጊጋ ማለት እውን ኩሉ ግዜ ኣብ ትገብሮ ቅድመ ጾታ ምንቅስቃስ ተመሳሳሊ ምንቅስቃስ ኣይትጠቀም ምንቅስቃስካ ተገማተይ ትግበሮ ንስምዒታታ ዘጥፍእ ካልኣይ ጊጋ ስለዝኾነ ጊጋ ቁጽሪ 3 ኣብ ግዜ ቅድመ ጾታ ተሰርሕዎ ሳልሳይ ጊጋ ኣብ ኣካላዊ ምትንኻፍ ጥራሕ ምትኳርኩም እዩ እቲ ዝዓበየ ኣካል ርክብ ሓንጎል እዩ ውጥረት እንተዘይሃሉ ትኹረታ እንተዘይረኺብካዮ ወይ እውን ድሌት እንተዘይተሰሚዕዋ ኣካላታ ኣይእዘዘላን እዩ ስለዚ ናይ ሓንጎላ ኣድህቦ ንምርካብ ብፍሉይ ናኣዳ ሕቆፋ ሎሚ ምሸት እንታይ ክትገብረላ ከም ትደሊ ገና ብቐትሩ መልእኽቲ ስለደላ እንዳተናኸፍካያ እንዳሃለኻ ብዛዕባ ኣካላታ እንታይ ከም ትፈትወላ ንገራ ከምቲ ክትብሎ ዝጸናሕካ ድማ ሰዓማ በዞም ሜላታት ናታ ኣድህቦ ክትረክብ ትኽእል ኢኻ እዚ ድማ ዝበለጸ ናብ ናይ ርክብ ስምዒት ክትኣቱን ኣብ ግዜ ርክብ ድማ ናብ ጫፍ ዕግበት ንኽተብጽሓን ስለዝሕግዘካ ነዚ ጌጋ እውን ቀንሶ ጌጋ ቁጽሪ 4 ኣብ ግዜ ቅድመ ጾታ ተሰርሕዎ ራብዓይ ጌጋ ድማ ምህጻጽ ወይ ድማ ረሳሕ ምዃን ጽሬት ዘይምህላው እዩ ኣብ ግዜ ቅድመ ጾታ እቲ ቀንዲ ዘድሊ ርግእ ምባልን ጽሬትን እዩ ብፍላይ ኣብ ግዜ ቅድመ ጾታ ኣፍካ ወይ ድማ እግርኻን ተጨኒዋ ወይ ድማ ርስሓት ኣብ ነብስኻ ኣብ ክዳውንትኻ እንተርያትልካ ክለዓዓል ጀሚሩ ዘሎ ስምዒታታ ሙሉእ ንሙሉእ ክጠፍእ ይኽእል እዩ በዚ ድማ ዋላ እኳ 20-30 ደቂቕ ጸኒሕካ ርክብ እንተፈጸምኩም እውን ብፍጹም ናብ ጫፍ ዕግበት ክትበጽሕ ኣይትኽእልን ስለዚ ምስ ርክብ ክትፍጸም ከም ዝኾንካ ኣብ ዝፈልጥካሉ መዓልቲ ብዛዕባ ጽሬትካ ብጣዕሚ ተገደስ ኣብ ግዜ ርክብ ኣይትህጸጽ በዚ ስምዒታታ ክትቀትሎ ስለትኽእል እዩ ስለዚ እዚ ራብዓይ ጊጋኹም እውን ኣጥፍእዎ ጌጋ ቁጽሪ 5 ኣብ ግዜ ቅድመ ጾታ ተሰርሕዎ መበል 50 ናይ መወዳእታ ጌጋ ድማ ምእታው ምስ ተጀመረ ቅድመ ጾታ ደው ምባልኩም እዩ ብዙሓት ደቂ ተባዕትዮ ሕዚ ርክብ ንገብር ኣለና መቱለይ ናብ ብልዕታ ኣትዩ ኢሎም ምትንኻፎም ሙሉእ ንሙሉእ የቋርጽዎ እዮም እዚ 50 ጊጋኹም እዩ ብዙሓት ደቂ ኣንስትዮ ኣብ ርዌት ዕግበት ንምብጻሕ ኣብ እዋን ርክብ እውን እቲ ደጋዊ ክፋል ብልዕተን ጉድበአን ማለት እዩ ከምኡውን ነጥባተን ክተናኸፈለን ከናፍረን ክሳዕመለን ይደልያየን ስለዚ ሕዚ ናብ ርክብ ኣትየየ መቱለይ ናብ ብልዕታ ኣትዩ ርክብ ጀሚረ እየሞ እዚ
ምትንኻፍ ክቋርጽ ኣለዎ ኢልኩም ምትንኻፍኩም ከተቋርጹ የብልኩምን ካብ ርክብኩም ጎና ጎኒ እንዳተናኻፍኩም ተወሳኺ ዕግበት ክትህወን ክትክእል ኣለኩም ነዚ መፍትሒኡ ድማ እንዳተናኸፍካያ ርክብ ንምፍጻም ዝጥዕመኩም ናይ ርክብ ዓይነት ምምራጽ እዩ እዞም ናይ ርክብ ዓይነት ድማ ንሳ ብላዕል ኮይና ዝፍጸም ናይ ርክብ ዓይነት እዩ ተቐዳማይ ተኻልኣይ ድማ ንስኻ ኣብ ላዕል ኮይንካ ዝፍጸም ናይ ርክብ ዓይነት እዩ ኣብዞም ናይ ርክብ ዓይነት ግዜ ካብ መጥልኻ ጎና ጎኒ ካልኦት ተወሳኺ ዕግበት ንምሃብ ነፃብዕትኻ ንከናፍርካ ተጠቒምካ ተወሳኺ ዕግበት ንኽትህባ ዝምቹ ናይ ርክብ ዓይነታት እዮም ስለዚ ቅድመ ፀወታኹም ኣብ ግዜ ርክብ እውን ኣይተቋርፅዎ ምስዓመን ሕሹኽሽኹን ኣይተቋርፁ በዚ ድማ ናብ ጫፍ ዕግበት ክተብፅሕዎን ትኽእሉ ኢኹም ነዚ ምስ ረኣና ሎሚ ምሸት ክትፍትንዎ ትኽእሉ ናይ ቅድመ ፀወታ ስቴፕ ወይ ድማ ቅደም ሰዓብ ክሕብረልኩም ቀዳማይ ግዜ ሂብካ ንኽሳዳ ንእዝና ሰዓመላ ካልኣይ ድማ ኣካላታና ምጉስካላ ቀስ ኣቢልካ ክዳውንታ ውፀላ ሳልሳይ ስቴፕ ድማ ሙሉእ ኣካላታ ሰዓመላ ሕቑዋ ሕምብርታ ምዕጉርታ ኮታስ ኩሉ ኣካላታ ሰዓሞ እስካብ እዚ ስቴፕ እዚ ምንም ዓይነት ናይ ብልዕቲ ምትንኻፍ የድልን ራብዓይ ስቴፕ ድማ ኣጥባታ ቀስ ኣቢልካ ምትንኻፍ እዩ ብዘይ ሓይሊ በፃብዕትኻ ብመልሓስካን ተናኽፎም ሓምሻይ ስቴፕ ድማ ብኢድ ናብ ዝግበር ምልዕዓል እተው ቀስ ኣቢልካ ንደጋዋይ ክፋል ብልዕታ ተናኽፈላ ሻድሻይ ስቴፕ ድማ ኣብ ግብረ መልሳ ተመርኪስካ ብልዕታ ራሕሲ ከም ዘውፅእ ረጋጊፅካ ብዘይ ሓይሊ ንሓዳ ፃብዕትኻ እትወላ ድሕሪኡ ኣብ ውሽጢ እንቀሳቕሶ ሕዚ እውን ፅቡቕ ግብረ መልሲ ትህበካ እንተኾይና ሓይሊ ወስኸሉ ድሕሪኡ ሕዚ እውን ፅቡቕ ግብረ መልሲ እንተሃሊዋ ክልተ ፃብዕቲ ክትገብሮም ትኽእል ኢኻ በዞም 6 ናይ ቅድመ ፀወታ ስቴፕታት ነፍቃሪትካ ንበዓልቲ ቤትካ ናብ ብሉፅ ናይ ርክብ ስምዒት ክትኣቱ ብምግባር ናብ ጫፍ ዕግበት ክትብፅሕዎን ትኽእል ኢኹም ጠቕላላ ካብ 15 እስካብ 20 ደቂቕ ቅድመ ፀወታ ፈጽሙ መብዛሕትአን ደቂ ኣንስትዮ ሙሉእ ንሙሉእ ስምዒተን ክለዓል ካብ 15 እስካብ 20 ደቂቕ የድልየን እዩ ስለዚ ነዚኦም ብዝግባእ ተጠቒምኩም እዞም ዝሃብኩኹም ስቴፕታት ብዝግባእ ተጠቐምሎም ንመደብና ክንጠቓልሉ እንተለና እቲ ሓቂ ቅድመ ፀወታ ብዛዕባ ቴክኒክ ጥራሕ ኣይኮነን ንዓኣ ኣቓልቦ ኣድህቦ ምሃብን ከም ተደልያ ከም ትፈትዋ ምርኣይን እዩ ካብዚ መደብና ተማሂርኩም ድማ ኣብዚ ሰሙን 2-3 ለውጥታት ከም ትገብሩ ተስፋ ይገብር 2-3 ለውጥታት ክትገብሩ ፈትኑ ናይ ርክብ ድሌታ ከመይ ከም ዝምለስ ተዓዘቦ ዝገርም ናይ ርክብ ድሌት ለውጢ ናይ ርክብ ዕግበት ለውጢ ክትርእየላ ኢኻ ነዚ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር እዚ መደብ ናብ ካልኦት ሰባት በፂሑ ብዙሓት ኣሕዋትና ብናይ ርክብ ዕግበት ፀገም ፍቅሮም ይብተን ስለ ዘሎ ንብዙሓት ሰባት ንኽበፅሕ ላይክ ሼር ግበሩሎም ንቻነልና ሓደሽቲ እንተኮይንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ፍቅሪ ሓዳርን ርክብን ኢንፎርሜሽን ትረኽብሉ ቻነል ስድራኹኑ ብኻሊእ መሃራይ መደብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ